ኣብ መጨረሻ ኣብ ባረንቱ፣ ኣነ ዝነበርኩሉ ናይ መጥባሕቲ ኣሃዱ እየ ነይረ። ባረንቱ ምስ ተታሕዘት ስኢልካ ዝኾነ መዓት ነገር እዩ ዝርከብ ነይሩ። መፅሓፍ ርከብ፣ ገለ ርከብ። ኣነ እንታይ ረክብ? መፅሄት። መፅሄት በቲ ግዜ እቲ ከምዚ ናይ ሕጂ ኣይኮነን። ከምዚ ናይ ሕጂ ንስኹም ትፈልጥዎ ዓይነት ስእልታት ኣይኮነን። ግን ሲ ነዊሕ እዋናት ሲ ርኢና ስለ ዘይንፈልጥ ሲ ዋላ ረጂ ቤቶ ገይራ ኮስትሞ ገይራ ዝተሰኣለት ጓል ተኮይና ሲ ዳርጋ ፖርኖግራፊ እዩ በቲ ግዜ እቲ። እዚ ቁሩብ ከማን ገሊአን እቲ ኮስትሞ ናዝልቕ እናበላ፣ ረጀ ዝልቕ እናበላ ስለ ዝነበረታ ካልእ ቁሩብ ሕውስዋስ ነይርዋ። ነዚኣ ሓቢኤ ሒዘያ ኣብ ሳንጣይ። ምዝላቕ ምስ ኮነ ሒዝካያ ዝልቕ እዛ መፅሄት። ኣብ ሓደ ቦታ ምስ በፃሕና እዘን ርጃላታት ደሓን ደሓን እዮም ኢለን ንዘይነግሩ ወሲደ ርሑቕ ከይድና ኣብ ሓንቲ ገረብ ኮይና 1 ሰዓት 2 ሰዓት ንዓ ንርኢ። ምስ ዝኾነ ሰብ ከይትነግር ኪድ ካልእ ሒዘዮ ኸይድ ተሪኦ ሪኦ ንዝኾነ ሰብ ከይትነግር። ባይ ኣይነግርን እየ፣ ክደግመኒ ኢኻ ሓንቲ መዓልቲ። ከምኡ እንዳልናሲ ተረዛዚቕናላ ተቓዛዚናላ ብለካ እዛ መፅሄት። ድሕሪ ክንደይ ወዲ ኣስመራ ዝበሃል መራሕ ጋንታና ሰሚዕዋ እዛ ነገር። ሓደ 10 ኮኑ ሲ ኣርእየላ እየ ኣነ። ዳሕራይ ግን ዋላ ካብ ካልኦት ከማን ምሽ ኣለካ ከርኢ ጀሚረ ነይረስ ከም ገለ እታ ዘረባ በፂሓ። ሽዑ ሳንቲያጎ ሳንቲያጎ ኢሉኒ ብማዕዶ ርእዩኒ። ና መፅየ። እስኻ መፅሄት ሒዝካ ኣለኻ። እንታይ መፅሄት? መፅሄት ሒዝካ ኣለኻ፣ ናይ ምዕራብ መፅሄት ኣምፃእ እያ። ሕራይ ደሓን ኣምፅእያ። ድሕር ርኢ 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 ኣቢልዋ። ደሓን በቃ ቋ ኣምፃእኻያ። ብዛዕባ እቲ ጌርካያ ዘለኻ ኣብ ኣኼባ ክንዘራረበሉ ኢና። መቕፃዕተይ ድየ ክወስድ ካልእ ድየ ክወስድ ማለት እዩ። እዚኣ ግን ሕጂ ሕጂ ክነቃፅላ ኢና። እዚኣ ጌርካ ኣብ መስርዕኻ ከይደ። ድሕሪ 2 ሰሙን ሲ ብማዕዶ በት ናብቲ ድፋዕ እንዳኸድና ከለና ወዲ ኣስመራስ ነታ መፅሄት ሒዝዋ ከምዚ ይኸይድ ርአ። ወዲ ኣስመራ እታ መፅሄት ዳ ኣይተቓፀለት እንድያ። ሳንዴሽ ከምቲ ንስኹም ተቓፀልኩምላ ንሕና ኸዓ ቁሩብ ክንቃፀለላ ባ። ሞባይል ምስ መፀ እቲ ብዙሕ ኣጋጣሚታት ኣሎ። ገሊኦም ተጋግዮም ምስ ደወሉ ይቕሬታ ዘይብሉ ኣለዉ። ይቕሬታ ክብሉኻስ ዝበለፀ እዩ። ተጋግየ ደዊለ ኣለኹ ዝሓወይ በጃኻ ዕፁው ዘብሉ ኣለዉ። ካብ ጥዕምቲ ድቃስካ ተሲኦም ወይ ካብ ገለ። ገሊኦም ከዓ ስቕ ኢሎም ተጋጊና ኢሎም ሲ 40 ግዜ ተጋጊና ደብሉኻ ከዓ ኣለዉ። ሓደ ደዊሉ እዚ ሲ ቤት ፅሕፈት መዐደል ነዳዲ ድዩ? ኣይኮነን። ኣያ ተጋጊኻ ኣለኻ። ፅንሕ ፅንሕ። ቤት ፅሕፈት መዐደል ነዳዲ ድዩ? ኣይኮነን። ተጋጊኻ ኣለኻ። ኣያ ይቕሬታ ተዝብልከ ፅቡቕ እኮ እዩ። ይቕሬታ ይብልኒ ዕፀው። እዚ ሳልሳይ ግዜ ድሕሪ ሰዓት ምስ ደወለሉ እወ ቤት ፅሕፈት መዐደል ነዳዲ እዩ። መን ኢኻ? ኣነ በንዚን። ኣነ በንዚን። እንታይ ትገብር ኣለኻ? እነድድ። እዋ፣ ባልባል ወዲ ሰበይቲ ኢልዎ ከይዱ። ንዓይ ከዓ ብውልቂ ዘጋጠመኒ ደዊላትለይሲ ሃሎ፣ ኣይኮነን መምህር ፊሻለ ኢሎም እዮም ዝድውሉለይ። መምህር ኩስቶ ዲኻ ገለ ኢላ ደዊላትለይ። ኣይኮንኩን፣ ተዓፅያ። እንደገና መምህር ኩስቶ ዲኻ? ኣይኮንኩን፣ ተዓፅያ። ድሓር ደዊላ ሄይ 12 ዓመት ኣምሂሩ ክቦኽሲ ቁፅሪ ትፈልጥን? ክንደይ ግዜ ክነግረኪ እየ? እዚ ተጋጊኺ ኣለኺ። ዋ ቀስዳ ደይ ትብል ወዲ ጨምላቕ ኢላሃንስ ዓፅያታ። ደሓን እዛ ወዲ ጨምላቐ ሒዘ ዳሕራይ እናወድኩ ከለኹስ መሊሳ ደዊላ ሃሎ መን ኢኻ? መን ዳ? ኣነ ወዲ ጨምላቕ፣ ጓልዛ ጨምላቕ። ካልእ ሓደ ጸሊም፣ ጸሊም ሲ ኤርትራዊት ተመርዕዩ ነግሮ መጺኦም ይርእዩ፣ ቲቪ ኤረ እዮም ዝርእዩ። ድሓር ይርኢ ይርኢ ይርኢ። ኣብቲ ጥቑ እንግሊዝ ዝኽእል ሰብኣይ ኣሎ፣ ኣብዚ ኸዓ ሓሙኡ ኣለዉ። እዚ ናይ ሃገርኩም ናይ ትሽዓተ ብሄራትኩም ሳዕስዒሲ ኩሉ ካራ ሴፍ ካራ ሴፍ ካራ። እንታይ እዚ ኬፋት ድዩ ወላ ውግእ እዩ? ኩሎም ጥራይ እንታይ ኮንኩም ኢኹም ደይ ትስዕስዑ ኩልኹም ከምዚ? ኖ ኖ፣ ከምኡ ባህልና እዩ። ኣብ ሳዕስዒት ሲ ሴፍ ሒዝና ወይ ኢና ንብል ኢሎሞ። ዋ ሴፋት በዚሕዎ። ሓደ ቆም እቶም ሰብኣይ ሄይ እሞ ከምዚ ናትኩም ዳ ኣብዚ ሒዝና ከምዚ ክንብል ደሊኻ? ኮሜድያን ምዃን እቲ ዝዓበየ ነገሩ እንታይ ኣለዎ? ብዙሕ ሰብ እዩ ዝፈትወካ፣ ዝኾነት ጓል እያ ትፈትወካ። ግን እቲ ሕማቕ ነገሩ ኸ ኩለን ማዕረ እየን ዝፈትዋኻ፣ ጽቡቓ ትፈትዋኻ፣ ክፉኣ ትፈትዋኻ። እሱ ኸኣ ጸገም ኣለዎ። ኣብ ርእሲኡ ጽሉላት ከማን ይፈትዋኻ። ክልቴና ምስ ሱዚ ከምዚ ኢልና እንዳኸድና ጥዑይ ክዳን ዝተኸድነት እንዳለት መጺኣ፣ "እውይ ሳንድሽ" ኢላ ሕቑፍ ኣቢላሃኒ። ኣነ ኸኣ ዝፈልጣ መሲልኒ ተሰዓዒምና፣ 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 ነዊሕኒ። "ሳንድሽ ሓወይ ይፈትወካ እየ። ሳንድሽ ሓወይ ይፈትወካ እየ።" ኣነ ኸኣ ድሓን፣ "እወ፣ ኣነ ኸማን እፈትወኪ እየ።" ክልቴና ጠጠው ኢላ ትርእየና ሱዚ። "ድሓን፣ ሕጂ ግደፍኒ እሞ።" "ኣይገድፈካን እየ፣ ኣይገድፈካን እየ፣ እምቢ፣ ዋይ" ትብል። "ግደፍዮ ነቲ" ኢላታ ንሳ። "ኪዲ፣ ጨምላቕ።" ጫማኣ ኣውፂኣ፣ ሕቖኣ ተለብለበታ፣ ገዲፋትኒ እዛ ጽልልቲ ትሃድም። "ኣቲ እንታይ ኾንኪ?" "እንታይ ክኸውን ደኣ?" "ዋ፣ ምሽ ትርእይ ኣለኺ ጽልልቲ ክትጽመሚ ትኽእሊ? እንታይ ስጋዕ ትኸውን ክትጽመም? ትጽመሚ። እንታይ ክሳዕ ትምርዓዉ?" ሓንቲ ካልእ ሰበይቲ መጺኣ፣ ካብ ጻዕዳ ሒዙ መጺኡሲ፣ እተን ሰበይቲ ገዓት ቀሪበናላ። ገዓት፣ ሕጂ ጻዕዱ ጽቡቕ ገይሮም ኣኾምሲዖም። ዋላ ኣብቲ ኣድቨርታይዝመንት ርኢኹሞም ትኾኑ። ኣቢሎም ኣኾምሲዖም እዮም ዝውሕጡ። እዚ ገዓት ተበለቶ ስቱኽ፣ ስቱኽ፣ ስቱኽ እናበለ ታሽሙ ቢልዋ። ገዛና እዩ። ግን ሰይቲ ሓወይ ኣይኮነትን ወይ ገለ ኣይኮነትን። እቲ ሰብኣያ ኤርትራዊ ዘመድና እዩ። እታ ኣደይ ከኣ ገይራትላ፣ እንግሊዝ ከኣ ትፍትን እያ ከም ዝበልኩኹም። ድሓር ኣስቱኽ፣ ኣስቱኽ፣ ኣስቱኽ ኣቢላቶ፣ ንሰብኣያስ ገለ ኢላቶ። "እንታይ እያ ትብለካ ዘላ እንታይ እያ?" "ዋእ፣ እዚ ገዓትሲ ውሕጥ ውሕጥ ኢሉለይ ክጥዕም ትብለክላ ኣላ።" "It is good. It is automatic." ኦቶማቲክ እያ ሓቃ ገዓትሲ ተሓሲብካ። በዓል ጎጎ ኸኣ ማኑዋል እዩ። ከተብሎሲ ሓደ ቆልዓ ኸኣ፣ ቆልዑት ስጋብ ደቂ 7 ዓመት ድዮም ደቂ 6 ዓመት ዝኾኑ፣ ከመይ ኢሎም ወድን ጓልን ምዃኖም ብዙሕ ግዜ ኣይግምትዎን እዮም። ብፍላይ ደቂ 5 ዓመት ወድን ጓልን ከመይ ጌርካ ወዲ ኾንካ፣ ከመይ ጌርካ ጓል ኮንካ ዝበዝሑ ኣይፈልጥዎን እዮም። ነዚ ቆልዓ እሓቶ፣ "ስማዕ፣ ከመይ ጌርካ እስኻ ወዲ ዲኻ ጓል?" "ኣነ ወዲ።" "ከመይ ጌርካ ፈሊጥካ?" ከምኡስ እዚ ኤክስትራኦርዲናሪ እዩ እምበር፣ ዝበዝሕ ግዜስ ካልእ እዮም ድምልሱ። "ወዲ ምዃንካ ፈሊጥካ?" "እወ።" "ብኸመይ ፈሊጥካ?" "ኣነሲ ወድን ጓልን ዝፈላለይሉ ናይ ኣወዳት ክንድዚኣ ተኸውን ኩትኩት ኣላቶም" ይብለኒ። "ናይ ኣዋልድ ከ?" "ናይ ኣዋልድ ከኣ፣ ናይ ኣዋልድ ከኣ ኣይፈልጦን እየ።" "ዋ፣ እንታይ ኾንካ ደይ ትፈልጦ?" "ርእየ ዘይፈልጥ ኮይነ።" "ዋ!" "እወ፣ ኣይረኣኽዎን ቅድሚ ሕጂ።" ሓቁ እዩ። ቀደም ንሕና ንኣሽቱ ቆልዑ ከለና ፍርቂ ነብሶም ጥርሖም ቆልዑስ መሊኦም ኢኻ ትርኢ። ናይ ደቂ ገዛውትኻስ ከም ድላይካ እንዳረኣኻ ኢኻ ትዓቢ። ናይ ንኣሽቱ ደቂ 3 ዓመት፣ ደቂ 4 ዓመት ከለኻ። ሎሚ ካብ ወዲ 2 መዓልቲ ምስ ተዓብሰ ወይ ምስ ተዓብሰት ኣይትርእያን ኢኻ እኮ። ሕጂ እቲ ዕድል የለን፣ ናይ ምርኣይ ዕድል። እታ ሓንቲ ዕድል ዘለሃካ ናትካ ጥራይ ክትርኢ ዘለሃካ። እንታይ እንታይ ከተቐምጥ ኣለካ፣ እንታይ እንታይ ከተቐምጥ የብልካን ከዓ ክትፈልጦ ኣለካ እምበር፣ ኤኒታይም ኣብ ገዛ ትገድፎ፣ ኣዴኻ ክትጥውቖ ትኽእል፣ ኣቦኻ ክጥውቖ ይኽእል፣ ገለ እዩ። ሰብኣይ ማጨሎት ከይዶምሲ መደወሊ ኢሉ ኣባሓጎኡ እዮም። ኣብኡ ኣብ ዓዲ፣ ኣብ ኣስመራ ኮይንና ክንድውለልኩም ኢሎም ገዲፎሞ። ኣብ ማጨሎት ከዓ ክቡር ቦታ እዩ። ዝኾነ ካልእ ነገር ተጌርካሲ ኣሎ፣ ዋላ ኣይኮነ እንዳ ክትገብርስ ተሪኢኻ ወይ ተዘይተሓጺብካ እውን ጸገም ኣለዎ። እዞም ሰብኣይ እታ ሞባይል ሒዞማ ስቕ ኢሎም፣ ካብኦም ንእስ፣ እሶም ወዲ 70 ዓመት ገለ እዮም፣ ካብኦም ንእስ ዝብል ሰብኣይ ነይሩ። እስኪ እዚ ሞባይል ከዓ ገለ ኢሉ ጠዊቑ፣ ጠዊቑ፣ ጠዊቑ ኣብ ገለ ናይ ስእሊ ተኣሽሙ ኣትዩ። ስእሊ ተርኢ። ድሓር ጠዊቑ፣ ሪፒት ከዓ ጸዊቑ። እሞ እንታይ ደኣ እዩ? እንታይ ደኣ እዩ? እንታይ እያ? ተራእዩስ ረጅቤቶ ጌራ ኮስትሞ ዝገበረት ጻዕዳ። እንታይ ደኣ እንታ እዚኣ? እንድዒ ኣጥፋእያ፣ ኣጥፋእያ እታ፣ ኣጥፋእያ እማ ጨሎት ከይተለክመና፣ ገበል ከይተወድኣና። ኣጥፋእያ። ተበለ፣ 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 ምጥፋእ ኣብያ እታ ሞባይል። እሞ ኣንታ ኣብ ማእኸል ማጨሎትሲ እታ ከተውፅኦ ዳርጋ፣ ኪድ ውሰዳ፣ ውሰዳ፣ ኪድ ኣብቲ በረኻ ገጽካ ውሰዳ ኢሉ። እኒአው በረኻ ወሲዶማ። በረኻ ውስድ ምስ ኣበልዋ ኸዓ ማይ ኪፍ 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 ክብል ከዓ ጀሚሩ። እንታይ ደኣ ንገብር? እንካ ኺድ እዛ ድስቲ ክደና ኢሎም። ከይዶም ድስቲ ከዲኖማ። እቲ ሰብኣይ ጸኒሑ፣ ጸኒሑ፣ ጸኒሑ ከይዱ። በስመ ኣብ ወወልድ ወመንፈስ ቅዱስ። ኢታ፣ ቧዕ፣ ኣንታ እያ ክነግረካ ይኽእል እየ። ቧዕ። ኩሉ፣ ኩሉ በቃ ግደፎም። እንታይ መጺዋ ኣሎ እቲ ሰብኣይ ኣኑ? ግደፎም ድሕን ከተለኩምና። ኣታ ከመይ ዝበለ ኢሎም ብዙሕ ተሸጊሮም። ድሕሪ ክንደይ ተተኸዱ፣ ተኸዱ ይደጋግም ስለ ዝኾነ ይርኢ። ኣለዉ ከምኣ ኢሎም። ደጋጊምዋ እንዲ። ዳሕራይ ድቃስ ወሲድዎም። ንግሆ እቲ ወዲ ወዶም መጺኡ። ንግሆ ተንሲኦም ተራእዩ ኸዓ ድስቲ የለ፣ ሞባይል የለ። ድወፁ ድዮም ነይሮም? ድሓልፉ ድዮም ጓሶት? በረኻ ክኸውን ኢሎም ኣብ ትሕቲ ገረብ እዮም ድስቲ ከዲኖማ ነይሮም። ንኽልቲአን ወሲዶመን። መጺኡ፣ "ኣባ ሓጎይ፣ ኣበይ ኣላ እታ ሞባይል?" "ስቕ በል። እንታይ ሞባይል? ኣበይ ኣላ እታ ስርኤል ዶ?" "እንታይ ስርኤል?" "ግደፎ ደሓን። እንታይ ከም ዘለዎ ርኢናዮ ናብኡ። ከተለክመና ንሕና ማጨሎት ክንሕጸብ መጺና ንቆርብ ንሰግድ እዚ"